ብፁዕ ወቅዱስ አቡነ ዲዮስቆሮስ ራብዓይ ፓትርያርክ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ብምክንያት በዓል ቅዱስ ዮሐንስ ንመላ ህዝቢ ኤርትራ ቃል ቡራኬ ሂቦም እንቋዕካ ብዘበነ ማሪቆስ እና ብዘበነ ሉቃስ አብጽሐና ዝበሉ ብፁዕ ወቅዱስ አቡነ ዲዮስቆሮስ በመንፈሳዊ መልእክቶም ዓመተ ሰላም እንቅሳነትን ክኾነልና ብምምናይ ነዚ ክቡር በዓል ንጽጉማት ወገናትና ካብ ዘለና እናማቐልናን እናረዳእናን ከነብዕሎ ተላብዮም ብፁዕ ወቅዱስ አቡነ ዲዮስቆሮስ ራብዓይ ፓትርያርክ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ንታሪኻዊ አመጻጽኣ በዓል ቅዱስ ዮሐንስ ዝምልከት መብርሂ ድሕሪ ምሃብ ኣብ ውሽጢ ሃገርን ወፃእን ንዝነብር ህዝቢ ኤርትራ ናብ ልምዓትን ህንፀትን ዝተዋፈሩ ኣባላት ሓይልታት ምክልኻልን ሓበንን ጽንዓትን ክህቦም ብሕማም ንዝሳቀዩ ወገናት ድማ ህድኣትን ምሕረትን ክልገሰሎም ሰናይ ምንየቶም ገሊጾም ኣብ መወዳእታ ድማ እዚ ጥሉል ክራማት ናይ ፍርያትን በረኸትን ክኾነልና ተመንዮም